ጸጋታትና ኣብዚ መደብ ታሪኻውን ባህላውን ሃፍትታት ተፈጥሮን ሰራሕ ሰብን ዝኾኑ ጸጋታት ትግራይ ብስፍሓት ክድህሰሱ እዮም። እዚ መደብ ኣብ ሕቑፊ ትግራይ ዝርከቡ ኩሎም ጸጋታት ንዓለም ብምልላይ ወሓዚ በጻሕቲ ዓዲ ወይ ድማ ሃወፅቲ ክወስኽ ብምግባር ኣብ ኩለ መዳያዊ ዕቤት ትክልል እውን ተዋስተዋጽኦ ከበርክትን ተረባሕነት ሕብረተሰብ ከዓብን ዝኽእል እዮም። ሎሚ መሰረት ብሩህ ጽባሕና ሎሚ ቴሌቪዥን
ሊቀ
አያለ ማርያም እንዘ ትፈትልወ እንዘ አያለ ማርያም አሰራያ ገብርኤል አሰአያለ ማርያም ወእንዘ ትፈትል ወእንዘ ትፈትል ወርቀ ወሜላ ወእንዘ ትፈትል ወእንዘ ትፈትል ወርቀ ወሜላ አስተራያ ገብርኤል አስተራያ ለማርያም አስተራያ ገብርኤል አስተራያ ለማርያም ወእንዘ ትፈትል ወእንዘ ትፈትል ወርቀ ወሜላ ወእንዘ ትፈትል ወእንዘ ትፈትል ወርቀ ወሜላ አስተራያ ገብርኤል አስተራያ ለማርያም አስተራያ ገብርኤል አስተራያ ለማርያም ወእንዘ ትፈትል ወእንዘ ትፈትል ወርቀ ወሜላ ወእንዘ ትፈትል ወእንዘ ትፈትል ወርቀ ወሜላ አስተራያ ገብርኤል አስተራያ ለማርያም አስተራያ ገብርኤል አስተራያ ለማርያም ወእንዘ ትፈትል ወእንዘ ትፈትል ወርቀ ወእንዘ ትፈትል ወእንዘ ትፈትል ወርቀ ወሜላ አስተራያ ገብርኤል አስተራያ ለማርያም አስተራያ ገብርኤል አስተራያ ለማርያም ወእንዘ ትፈትል ወእንዘ ትፈትል ወርቀ ወሜላ ወእንዘ ትፈትል ወእንዘ ትፈትል ወርቀ ወሜላ አስተራያ ገብርኤል አስተራያ ለማርያም አስተራያ ገብርኤል አስተራያ
እግዚኦ ምድረከ ሃሌሉያ ገብርኤል አስራ ለማርያም ወይቤላ ለቤተ ያዕቆብ ለዓለም ወአሎ ለሰላሙ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡር ሊቀ ኅሩያን ካሳዬ ታደለ ናይ ወረዳ ሓውዜን ቤተ ክህነት ሊቀ ካህናትን ናይ ደብረ ሃዋዝ ቅድስት ማርያምን ቅዱስ ገብርኤልን አቡነ ቅዱስ ተክለ ሃይማኖትን ደብረ ሓለቓ ከምኡውን መርጌታ አእምሮ ገብረ ሚካኤል ናይ ወረዳ ሓውዜን ዋና ጸሓፍን ሒሳብ ሽሙን ከምኡ ድማ ናይ ገዳምና ቀዋሚ ጸሓፍን ሒሳብ ሽሙን ክቡር መልአከ አሚን ገብረ ሚካኤል ናይ ወረዳ ቤተ ክህነትና ንብረት ክፍልን ገንዘብ ቤትን ከምኡ ድማ ናይ ገዳምና አገልጋል ክፍልን ክቡር መምህር ዘርአ ዳዊት ገብረ መድህን ናይ ወረዳና ስብከተ ወንጌል ክቡራን ክቡራን መምህራን ናይ ገዳምና መምህራን ኩልኩም አብያተ ክርስቲያን ቅድስት ቤተ ክርስቲያንና አገልግሎት ቅዱሳን ካህናትን ዲያቆናትን ከምኡ ድማ ናይ ገዳምና ሰንበት ትምህርት ቤት አባላትን ክቡር መምህር አርአያ ኃይለ ማርያም ናይ ከተማ ሓውዜን ከንቲባን ኩሎም ናይ ከተማ ሓውዜን መምሕዳርን ኩልኩም ህዝበ ክርስቲያን ብእግዚአብሔር ስም ተሓናደ ሓዲራትኩም ከመላትኩም ሓዲራትኩም እግዚአብሔር አምላኽና ዓድመ ጥዕና ሂቡ ላብዚ ክቡር ዝኾነ በዓል ናይ ቅዱስ ገብርኤል ታሕሳስ ገብርኤል ክብረ በዓል ለኹም በዓል ቋዕ ፅሕናን ቋዕ ፅሕካትኩም ካብኡ ድማ ክቡራን ናይ ድምፂ ወያነን ሎሚ ዝበሃል ናይ ሚድያ ሓለፍትን ኣብ ገዳምና ተረኺቦም ክብረ በዓልና ንምኽባርን ህዝበ ክርስቲያንና ንምቕዳፅን ታሪኽና ንምግላፅን ዝመጻኹም ክቡራት ቋዕ ሰላም መጻኹም እናበልና ላብቲ ትምህርትና ንኣቱ ማለት እዩ። ናይ ርእሲ ትምህርትና ንመሃሮ ካብ መጽሓፍ ቅዱስ እዩ ማለት እዩ። ትንቢተ ዳንኤል ይትባረክ እግዚአብሔር አምላከ ሲድራቅ ወሚሳቅ ወአብደናጎ ዘፈነወ መልአኮ ወአድሃነ አግብርቲሁ
ማለት ትንቢተ ዳንኤል ምዕራፍ 3 ቁጥሪ 28 ይርከብ ማለት እዩ። ስለዚህ ካብ መጀመሪኡ ካብ ምዕራፍ 1 ተጀመርና እውን ስለዚህ ማለት ናቡከደነፆር ንጉስ ዝተባሃለ ገናና ንጉስ አላዊ ንጉስ ሃይማኖት ዘይብሎም ናይ ባቢሎን ንጉስ ዝነበረ ላብ ኢየሩሳሌም ከይዱ ዝለሲ እስራኤላውያን ማረኸ ንዋየ ቅዱሳቶም ህዝቦም ወጣቶም እቲ እስራኤል ምስ ማረኾም ድማ ኣብ ዓዲ ባቢሎን እንታይ በለ ካብቶም ዝተማረኹ ባቢሎናውያን ወጣታት ዝኾኑ በአእምሮኦም ንቑሓት ዝኾኑ መልክዕ እውን ዘለዎም መልክዕኛታትን ንቑሓትን ዝኾኑ ወጣታት መሪፅኩም ናብ ባቢሎናውያን ትምህርቲ ጥበብ ንክመሃሩ መልሚልኩም ሃውን ኢሉ ትእዛዝ ኣውረደ። ትእዛዝ ምስ ኣውረደ ድማ እቶም ዝተለኣኹ እውን ካብቶም እስራኤላውያን ወጣታት ሓደ ዳንኤል ካልኣይ ድማ ሰለስቱ ደቂቅ ኢልና እንሰምዮም አናንያ አዛርያ ሚሳኤልን ድማ ንሳቶም ነኡ ተማሪኾም ስለዝኾኑ እዚኣቶም ዳንኤል ይኹን ንሲኹን ብፀድ ደቂ ሓፍቱ እዮም ደቂ ወዲ ሓፍታቶም እዩ ዳንኤል ለሰለስቱ ደቂቅ ብመልክዖምን ብፍልጠቶምን ተመረፁ። ተመሪፆም እዚኣቶም 3 ዓመት ናይ ባቢሎናውያን መጻሕፍትን ቋንቋን ተማሂሮም ምግቦም ድማ ኣነ ዝበልዖ ኣነ ዝሰትዮ ካብ ሜስ ይኹን ካብ ስጋ ይኹን ካብ ጮማ ይኹን ኩሉ ሃብዎም ኢሉ ኣዘዘ። ምስ ተምሃሩ 3 ዓመት ድማ ላበይ ኣምፂኹም ኣቁምዎም ዝብል ትእዛዝ ተሓላለፈ። ከምኡ ድማ ተሓርዮም ተመሪፆም ሰለስቱ ደቂቅን ዳንኤልን ላብቲ ትምህርቲ ቤት ኣተው ብልኣተው ስጋ ብገበታ ማለት ሜስ ድማ ብዋንጫ ኣቕረብሎም። ስለዚ ናይ ኣማኒ ምግቢ እንተበላዕና ርክሰት ክኾነና እዩ ዋይሎም ኣበየምዎም ልቶም መሰለፍቲ ማለት እዩ። ብልኣበይዎም ክቐትለኒ እዩ ንጉስ ክቐትለኒ ሕደገና ንሕና ጥረ መርኢና ንበልዕ ማኢና ንሰቲ ሜስ ኣይንደልን ጮማ ኣይንደልን ቢሎም ኣበየምዎ ልተሃየል ተባሃለ መተሓዳዲሮም መጋቢኦም ንሕና ጥራሕ ልቁርጠም ጥረ ምረ ሃበና ማይ እውን ሃበና በልዎሞ ምናልባች ሰውነትኩም ሓሚቕኩም ቀጢንኩም ተረእየኩም ንጉስ ለኣይ ክቐፅዐኒ እዩ እያ ኣይበሎም ደሓን ጊዜ ሃበና 10 መዓልቲ ሃበና እቶም ጮማ ልወልዑ ሜስ ልወልዑ ይውልዑ ንሕና ግን ጥረ ምረ ሃበና ማይ ሃበና እሞ ካብቶም ጮማ ልወልዑን ሜስ ልሰተይን ካብኣቶም መልክዕና እዝለሲ እንተንኢሱ ወይ ከዓ ተሓሚቑ ሻዓይቱ ቅፅዐና በልዎ። ናይ እግዚአብሔር ኣመንቲ ስለ ዝኾን ድማ ንሱ እውን ኣሚኑ እሺ በሎም እሞ ጥረ ምረ ትልደለይዎ ጥረ ምረን ማይ ነቕረበሎም ን10 መዓልቲ ንስላ ተመገቡ ዝፀንሑ ግን ኣምፂኡ ኣዋዳደሮም ምስቶም ጮማ ልቆርፁን ሜስ ልሰትዩን ለምቆርቁርን ኣዋዳደሮም እሞ እቶም ጥረ ምረ በሊዖም ማይ ሰትዮም ልፀንሑ እስራኤላውያን ንሳቶም በለፁ። ንሳቶም መልክዐኛታት ኮኑ ዘይተቢሎም ትምህርቶም ጨረሹ። ትምህርቶም 3 ዓመት ጨረሱ ድማ ላብ ንጉስ ቀረቡ። እቱ መማሓደሪኦም ስሞም ለዊጥሎም እዩ ለዳንኤል ብልጣሶር ኢልዎ ልተዮም ድማ ለሰለስቱ ደቂቅ ለአናንያ አዛርያ ለአናንያ ሲድራቅ ኢልዎ ለአዛርያ ድማ ሚሳቅ ኢልዎ ሚሳኤል ድማ አብደናጎ ዝብል ስም ኣውፅኢሎም ማለት እዩ። ለዊጡ ሲድራቅ ወሚሳቅ ወአብደናጎ ዝብል ስም ልቲ ብልጣሶር ኢሉ ከይዱ ማለት እዩ። ስለዚ እዚኣቶም ኣቢሎም ብደንቢ ተማሂሮም ትምህርቶም ጨርሶም ምስ ቀረቡ ደስ ኢልዎ ኩሉ ምስ ጠየቆም ኣብ ዝኾነ ነገር ስልጣን ኣብ ባቢሎናውያን ኣውራጃ ሙሉእ ስልጣን ሽመት ሸሞም ሸለሞም ብሸሞም ድማ
ንጉስ ሕልሚ ይሓልም ንጉስ ሕልሚ ምስ ሓለመ እቲ ሕልሚ ዝሓለሞ ያው ወርቂ ርእሱ ዘወርቂ ርእሱ ወርቂ ልቡ ካብዱ ብር ሕቁኡ ኣዝለሲ ነሃሲ ካሊእ ኣካላቱ ጎኡ ሓጭን ጎኡ ሸኽላ ዝኾነ ሕልሚ ይሓልም እሞ ብልሓመት ሕልሙ ጠፍኦ ብሕልሙ ብልጠፍኦ ድማ ብድርጎ ዘንብሮም ነይሮም ፈከርቲ ሕልሚ ጠንቆልቲ ማንን ኣብ ባዕሉ ናይቶም ኣማንያን ኩሎም ነይሮም ትሕልሚ ባለስሊ ሕልመ ፍትሕለይ ቢሉ ልቶም ቀደመቶም ደቂ ዓዱ ሓተቶም እሞ ንሕና ንገረና ትሕልሚ እሞ ክንፈትሐልካ በልዎም ጠፊእኒ እዩዋ ንገሩ ንበሎም ጠፊእኒ ኮላት ዝሓለምክዎ ጠፊእኒ እዩ እሞ በዓልትኹም ፈጢርኩም ትሕልሚ ፈክሩለይ ወይ ከዓ ተርጉምለይ በሎም እሞ ከመይ ጌርና እዚማ ንሕና ለይነገርካና ከመይ ጌርና በልዎ እሞ ብድሕሪኡ እንድሕር በዓልትኹም ፈሊጥኩም ድሕር ለይ ትፈትሑለይ ኮይንኩም ኣነ ፈረስ ድየ ከጋልወኩም በቕሊ ድየ ከሻግረኩም ብዕላይ ድየ ሓርሰኩም ደኣ በልዎም ዝብል ብሰይፊ በልዎም ልቶም ኩሎም ብሰይፊ በልዎም ዝብል ትእዛዝ ዘውረደ ዋላ ምስኣቶም እውን ተሸይሞም ስለ ዝነበሩ ተማሂሮም እውን ስለ ዝነበሩ ዋላ ኣናንያ ኣዛርያ ዳንኤል ኩሎም ብድሕሪኡ እዚ ትእዛዝ እዚ ልክቅተሉ ትእዛዝ ዝፈፀ ግን ዳንኤል ነቢይ ልቱ ተኣዘዘ ሰያፊ ከይዱ ኣነ ክፈትሐሉ እየ ንጉስ ኣቕርበኒ ላብ ንጉስ ኣቕርበኒ ኢልዎ እምበኣይ ካብቶም እስራኤላውያን ካብዞም ተምሃሩ ተሾሙ ልቱ ናይ ጎይታይ ሕልሚ ዝሓለሞ ዝረስዖ ባዕለይ ኣልሸ ባዕለይ ክፈትሐሉ እየ ልብል እንዮ ተባሃለ ተባሂሉ ድማ ቀረበ ላብ ንጉስ ድምፂ ትክልኑ ብልጣሶር ኣይደኦ ተህልሚየ ብልጣሶር እቲ ሕልመይ ባዕልኻ ኣልሽካ ባዕልኻ ክትፈትሐለይ ትኽእል ኢኻ በሎ ወጎይታይ ሰለስተ መዓልቲ ሃበኒ ኢልዎ ሰለስተ መዓልቲ ሃበኒ ማለት ግን ናብ እግዚአብሔር ጸሎት ክጽልይ እዩ ማለት ናብ እግዚአብሔር ጸሎት ክጽልይ እዩ ናብ እግዚአብሔር ጸሎት ስዋይ ኣትዩ ሰለስተ መዓልቲ ተፈቂድዎ ለዳንኤል ለግዚኡ ተገሊጽሉ እዩ ስለ ትሕትና ይቅኒ ለሰለስተ ደቂቅ ግን ኣብ ሳልሳይ መዓልቲ ትሕልሚ ኩሉ ነገር ተገሊጽለምቱ ንጉስ ለሓለሞ ማለት እዩ ትልጦፎ ትሕልሚ ስለዚ ላው ንጉስ ቀሪቦም ንጉስ ሆይ ለሓለምካዮ ሕልሚ እዚ ርእሱ ዘወርቅ ልወርካዮ እዚ ኩሉ ተዓንት ወለልክዎ እዚ ሓሊምካ ነርካ እዚ ምስ ሓሊምካ ግን ትኽክል ዲዚ ሓሊምካ ነርካ እማንኩም ሰአየ ሓሊመ በል ትርጓሚኡ ከዓ ክንጽየካ ትወርቂ ርእሱ ዝተሃልካ ንስኻ ኢኻ ቅድሚኻ የለን ኩሉ ዓለም እጥለቕሊካ ከም ገልዒ ቀጥቂጥካ እዝለሲ ዝዓለም ገዚእኻ ያኔኻ ድሕሪኻ ልነግሱ ግን ከምቱ ወርቂ ልተባሃለ ንስኻ ቀዳማ ኢኻ እቲ ብሩር ተባሃለ ድሕሪኻ ልነግስ እዩ እቲ ነሃስ ተባሃለ ድሕሪኻ ልነግስ እዩ ብድሕሪ ድማ እቲ ገልዒ ተባሃለ እውን ዝናኣሰ ኢላለ ኩሉ ተርጎሙሎም እዚ ብልተርጎመሎም ብደንቢ ብልበለፀ ለዳንኤል ኣብ ቤተ መንግስቲ ሓላፊ ገይርዎ ለቲኣቶም ግን ኣብ ሰለስተ አውራጃ ሸይምዎም ሰለስተ ደቂቅ ብድሕሪኡ ባቢሎናውያን ቀንእሎም እሞ ብልቆንእሎም ላው ንጉስ ቀሪዮም ንጉስ ሆይ ሸሕ ዓመት ንገስ እቱ ብሕልሚ ልረእኻዮ ምስሊ ዘወርቂ ልኡ ምስሊ ጌርካ ስራሕ እሞ ላኡ ለይሰገደ ብሰይፊ ቀጻዕ ኢሎም ፈሊጦም ለሰለስተ ደቂቅ ልኽረኽቡ ኣማኸርዎ ባቢሎናውያን ብቕንእ ማለት እዩ ብድሕሪ ንሱ እውን ማን መሲልዎ እሺኢሉ ስሳሊ እሞቱ ምስሊ ስሳሊ ቁመቱ ምስሊ ሽድሽተ እመት ልጎድኑ ስፍሓቱ ማለት እዩ ምስሊ ወርቂ ኣቂሙ ዓብይ ዝለሲ ጎልጎል ተኺሉ ለዚ ለዝለሲ ኣዋጅ እምቢልታ ነጋሪት ሙዚቃ ኩሉ ነገር ኣቂሙ ለዚ ለይሰገደ ስገዱ ትበሃል ኩሉ ፍግም ኢሉ ለይሰገደ ክሳድም ሰይፊ ለክሳዱ ገዙ ይበርበር ገዙ ዳጉሓፍ ክኸውን እዩ ዝብል ትእዛዝ ኣውረደሞ ብድሕሪኡ ኩሉ ዝለሲ ብታወጀ ነገር ብእምቢልታይ ብጥሩምባይ ስገዱ ዝብል ኣዋጅ ተበለልሞ ኩሉ ህዝቢ ባቢሎናውያን ብምልኦም ሰገዱ ላፍቲ ምስሊ
ላብቱ ጣዖት ማለት እዩ ናይ እግዚአብሔር ዘይኮነ ላብ ጣዖት ሰገዱ ሰለስቱ ደቂቅ ግን ክሰግዱ ይኽኣሉን ክሰግዱ ስለ ዘይከኣሉ ተኸሲሶም ቀረቡ ገበነ ውፅሎም ባቢሎናውያን ብቅንዓት ስማዕ ንጉስ 6 ዓመት ንገስ እዞም ስልጣን ሸይምካዮም ኒኻ ሰለስተ አውራጃታት ሸይምካዮም ኒኻ እስራኤላውያን ልትላኻ ንዒቆም ለአኻ ለመንግስትነትካ አይእዘዙን ትእዛዝካ አይእዘዙን ለምስልኻውን አይሰግዱን አውዮም የሰገዱን ኢሎም ነገርዎ አምጽውዎም ኢሉ ተቆጢዑ አምጽውዎም ኢሉ ተጸዊዖም ቃረው ሓቂ ዲ ትዝባሃል ዘሎ ታኾንኩም ላይ ትሰግዱ ስገዱ በሎም አይሰግድን ትሕልየን ሰግድ ለጣዖት አይንሰግድን ለምስሊ አይንሰግድን በልዎሞ من يخدحناكم يلوم من كدحناكم يكابيدي من يلدحناكم بلو لدحنا ما حدا فطاري لا اخال فطر لا انا الفطر املاك كدحنا ايو بلوا ظاهر تمسكنه يكون زفطر تشاك وتشانا وتيادهننا لا انا لا اخال فطر املاك كدحنا ايو بلوا انت زيدحنا خا سمعتنا فنا قداجنا كنفصمينا تللي نسجدل ነገር የለን ብትለቆም ካየ ምስሊ ሓደ ፈጣሪ ለእግዚአብሔር ይስገድን በልጣዖት እንሰግድ ኢሎም አወዩ ብልአወይ ድማ ንጉስ ታይበለ እቶነ እሳት ዝባሃል ኩሉ ዕንጨይትታት ለተደመሮ ዕንጨይትታት ፈልጺታት እንደ ዕንጨይትታት ካምዙና ዳሜራ ተደመረ ዕንጨይቲ ሓዊ ተለኩሱ እቶነ እሳት ይባሃል አቃጽሉ ወልዎም ተቃጺሉ ድማ ሃልሃልቱ 4 ሰዓተይ እመት ልዕቅብ ሃልሃልታ ነይርዎ ብልነወረ ድማ እዚአቶም ምስክዳውንቶም ምስዓጽፎም ምስመጓናጸፊኦም ምስክዳውንቶም አሲርኩም ንድሕሪት አሲርኩም ላብቲ ሓዊ ደርቢዎም ዝብል አዋጅ ተአወጀም ንሳቶም ከዓ ቀሪቦም ለእግዚአብሔር እምነቶም ሂቦም ተአሲሮም ድሕሪት ያዶም كل سونتهم تأثير مسكراونتهم حيالان تمريصهم كافتهم زي حيالان تمريصهم نعدر يوم أسيركم لافت حوي 4 ساعات إمت هالهالتا زلو حو دربي يوم تبايلهم حيالان تمريصهم كدربي يوم لاو دربي يوم بالدربي يوم جن نساتهم يتقاطعون تم كدربي يوم لدربي يوم سبعة عزيزهم دربي يوم سبعة جن بتو ولا فنو ويكعبتو هالهالتو بتهافاتنا يتحوي تقاصيلهم موت قدميهم زهر املاخنا التمسكن يقول صلاه خابيل قبر زهر املاخنا ቅዱሳን ሰለስቱ ደቂቅ አናንያ ወአዛርያ ወሚሳኤል ግን አፍቱ አምላከ ቅዱስ ገብርኤል እግዚአብሔር ክረደና ይብዞልዎ እግዚአብሔር ይትባረክ እግዚአብሔር አምላከ እስራኤል አምላከ ሲራቅ ወምንም መልአኩ ቅዱስ ታዳጊ ፍጡነ ረድኤት ቅዱስ ሚካኤል ወሪዱ ባክናፉ ላምበለለ ወሪዱ በበትረ ወርቁ በበትሩ ለተነበል ባለ እሳት እንተነኸ ወኮነ ከመጠል ቆሪር ዘጊዜ ጽባህ ካምዝማይ ውሕዘሎ ላው ማይ ተለወጠ ተሐዊ እግዚአብሔር አምላክ ተመስገነ ይሁን ሰለስቱ ደቂቅ ካውቶነ እሳት ደሃኑ بدحريو حفافي صوم تنبابلناويان تنبره እንደገና አብሎ ወዝለሲ እንደገና ሞለሱ ወመማ በጽባሒቱ ንጉስ ሞይቶም ደይ ኾነ ኢሉ ላውዛና ሕስወፂኡ ንጉስ ናው ከደነጸር ተረየ ዛና ሕስወፂኡ 4 ሰዓት ኮይኖም አፍተሐዊ አው ኮይኖም ሰለስቱ ደቂቅ ላመስገነ ሓዲሮም ይታረክ እግዚአብሔር አምላክ አወይነ ስቡህኒ ወትወልኒ ወትላለው እላወሉ 6 ጊዜ ተነብየመው ሰለስቱ ደቂቅ ተባረክ ጋር አምላክ አወይነ ስቡህኒ ወትወልኒ መስዋዕት ቅዱስ እዚና ወሉ 6 ድሕሪ 600 ዓመት ክርስቶስ ካብ ማርያም ኩወለድ ይዝብል ትንቢት ማለት እዩ ብድሕሪ ድማ ይባርክዎ ኩሉ ግረ እግዚአብሔር ስቡህኒ ወትወልኒ ወትላለም ላወሉ ላመስገኑ 33 ጊዜ ስቡህኒ ይባርክዎ ዝብል ሊቃውንትና ዘንብዎ አዝለሲ ናይ ጸሎተ ነቢያት ናይ ሰለስቱ ደቂቅ አሎ ማለት ይትን ኣብ ትንቢተ ዳንኤል ድስቲ ድማ ክርስቶስ ተወሊዱ 33 ዓመት ኣብ ዓለም ከምህር ዝብል
ትንቢት ኣለዎ ሓይለ ቃል ኣለዎ ስለዚህ ብጽዋሒቱ ዝዋናሕስ ኮይኑ እንተረየ 4 ሰባት رابعة من يو إذا كريستيان رابعة من قدوس جبريل رابعة يوم مساعتهم كوينو هفتو حوزنا ورا لما يتلويتو أما خل خوين الجاهل لا دمر لا مسكوني حضروا مو نقصنا وكرنا صر يزوان نحس خوينو عن سيري تمالم ودينا عسيرنا سلسة دوا وستوتنا ساعة تمالي عسيرنا سلسة ساعتنا على حول دربنا وإذ يسيري 4 دوا حزقنا 4 ساعات له بلا وراو السيم ولا راو السيمسل ولا راو السيمسل كما ولد እግዚአብሔር እትራን አይግን ወልደ እግዚአብሔር ይመስል በለ ባዕለ ተነበየ ናው ከነጽር ቶም ሰለስተ እዮም ትራን አይግን ገጹ ብሩህ ሆነ ወልደ እግዚአብሔር ይመስል በሎ ለቅዱስ ገብርኤል ማለት አማኸለም ኮይኑ በድህሪው ወጪው ይተባረክ እግዚአብሔር አምላከ ሲድራቅ ወሚሳቅ ወአብደናጎ በለሻይቱ እግዚአብሔር ይመስገን ናይ ሲድራቂን ሚሳቂን አብደናጎይ አምላክ መልአኩ ለይኹ ባሮቱ ወይከዓ ባለማለቱ ፈተውቱ ለድሓነ እግዚአብሔር ይመስገን ይሉ ተዓላው ንጉስ አማን ንጉስ ለእግዚአብሔር መስገነ ማለት ኣብ ትንቢተ ዳንኤል ከምታ አንተ ወልጠስኩዎ ኣብ 3 ምዕራፍ እስራኤል ሸሞንተ ቁጥር ምርአይ ካሊ ማለት እዩ ስለዚህ ባዕሉ ኸይዱ ናው ካውድነ ከነጽር ለቶም 3 ደቂቅ አንቱሙ ሲድራቅ ወሚሳቅ ንኡጻኡዝየ አቱምና እግዚአብሔር ባለማለት ንዑተልዓሉ ውጹ ካብታ ሓውእሳት ውጽኢሉ ባዕሉት ንጉስ አውጾም እተሓወገን ላማይ ተለዊጥ እዩ ሓው የለን ስለዚህ እቶም ካለት ታይሎምዎ እዚአቶም ንጉስ ሆይሎምዎ ቶም ደቂ ዓዲቶም ባቢሎናውያን ብስራዮም እኮ እዮም ድሒኖም ነው ንጉስ ብስራዮም እዮም ስራየኛታ ስለዝኾኑ ብስራዮም እዮም ድሒኖም በልዎሞ بسرايكم كدحنس بعين عيلون لآتهم أساسيرو ليوم باويلاداويان زياتهم سرايانياتهم زولوهم بسراي للدحان تخوينس نعخد دحن كام حوي إلو أساسير اللي باويلاداويان لا تحوي درهم نساتهم دم لا حامو خش تتوبتو جارا ملاك نتمسكنا يخون سلازي إجزاهير بلا يكون نجار بحسد ولو ود حوبنا أنت تمنكنا لو ود حوبنا انت حماق انت غيرنا እግዚአብሔር ባዕሉ ፎዲው ለባዕሉ እትሕማቅ ነገር ላዋና ይልግልበት እቱ በላይ ኮነ ነገር ላጸገመ በገበን ለተናየ ሰው እግዚአብሔር ይውጽኦ ይሞ እግዚአብሔር አምላክና ለሰለስቱ ደቂቅ አቡሊ ኪዳን ለሰለስቱ ደቂቅ አናንያ ወአዛርያ ወሚሳኤል ዘድሃኖም መዓልቲ ኢሎም መዓልቲ ቅዱስ ገብርኤል ተሐሳስ አሐዲስ ኪዳን ድማ ይኸው ለቅዱስ ጭርቆስ ሕፃን ለኡሙ የልጣ ካብ برت جني كبرت جني حوي بحويل رسنا كاود ما لو صوميو قدس جبريل مو تداعي ملاك فتنا رديت أمسارية سيت سراتي وانجيل سراتي حديث تباهيلو يتصوع فتنا رديت أو يتصوع خايو قدس جبريل زي أجبر اللي زي أسرح اللي أملاك قدس جبريل عندما هذا قدس جبريل تعنا هذا أملاك قدس جبريل ولا هذا قدس جبريل እግዚአብሔር መንግስተ ሰማያት ለወርሰሉ የማን መርሐኒ ቅዱስ ገብርኤል ተልናዮ ኩሉ ይልፈጸመና በድህሪ ድማ መንግስተ ሰማያት ከወርስ ግበረን ፈጣሪኩ አምላከ ቅዱስ ገብርኤል እንተልና ለሚናዮ ቅዱስ ገብርኤል ፍጥነ ረድኤትዩ ሕማቅ ንዝገብሩ ሰባት ከዓ ቁጥዐኛ እዩ ሕማቅ ንዝገብሩ ንዝምንቀይ ሰባት ተቁጥዑዩ ሰይፈ ቁጣ ገብርኤል ዘመላእክት ላይለ ጉባኤ አንስተሰ ስለዚህ በለ ክርስቶስን ተሰቀልተሎ ለአይሁድ ከጥፎም ሰይፉ መዝዝ ከጥፎም ይሉ ወሰወከላቶ ምህረቱ ለእግዚአብሔር ዘበጦ ለቤተ መቅደስ ምህረቱ ሕደግ ከይተጥፎም ባላይ ዕድሜዮም ብሎ ለእግዚአብሔር ግን በንደቱ ህዝለሲ ታሰይፈ ማዓቱ ምጥር ሰንጢቃ ወተሰጥቀ ኮክሒ ሰንጢቁ መጋረጃ ቤተ መቅደስ ሰንጢቁ ካሙታን ከመቃብሩን ለልዓለ ሰይፈ ቁጥዑዩ እግዚአብሔር እንተ ሕንኪልናዮ ቅዱስ ገብርኤል ቁጥዐኛ እዩ በምህረት ተለሚናየ ድማ ሰአለ ምህረት እዩ ለወልካዮ ሰማዕ እዩ ስለዚህ ሞ ላብቱ ታሪኽና ክንምለስ
ዘመጋይሽ ወጽየምና ነው ታሪክ ገዳምና أزلس اللي خقالو يوم مصيم نيوم نحنا قدامنا እግዚአብሔር አምላክ ተመስገነ ይሁን ሐውዜን ናይ ቅዱሳን ቦታ እያ ሐውዜን ና ቤተ መንግስት እያ ቅድሞ ሁሉ አዝረሲ ካብ ድሕረ አክሱም ለሐውዜን በመንግስትነታ በከተማ ቅድሞ ሐውዜን ተቆርቆረ የለን ሐጼ ባዜን ንጉስ ቅድመ ለተ ክርስቶስ ቤተ መንግስቶ መውጥ የመስፊሮም እንካውል ድማ ገዳምና አዝለሲ ቅድስት ማርያም ሐውዜን ቅድሚ ልደተ ክርስቶስ ምኩራብ ቤተ መቅደስ ይነሩ ቤተ ጸሎት ይነሩ ድሕሪ ድማ እንደገና በአብርሃ አጽባ በሐዲስ ኪዳንማ እንደገና ካብ ኮኽዒ ተፈልፊሉ ታወተ ቅድስት ማርያም ታወተ ዝለሲ ተቀሪጹ አትዩ አባ ሰላማ ክሳተ ብርሃን ዝወደስዎ ካብ ድማ ብራዓይ ክፍለ ዘመን 60 ክፍለ ዘመን 6606 ጻድቃን በቅዱስ ገብርኤል መሪነት بقدس جبريل تمريحهم زم صادقان لا حوزين لاوزي زمصلو እዩ ስለዚህ ታወተ ቅዱስ ገብርኤል ጥንታዊ መሰረታዊ ምስማዕ ማርያም حوزين ጥንታዊ እዩ ብራዓይ ክለ ዘመን ተመስሪቱ አውዝ ሕዝን የናዮ ሊቃውንቲ ሰነት ምርተና ላዘመሩ ልነሩ አውዝ ደረጃ ነትሪ ወለሁም ካሚሉ ናይ ቤተ መቅደስ ናይ ቤተ ክርስቲያን ፍርስራስ ምልክት ነው ሰረት ማለት እዩ ቤተ ክርስቲያን አብይ ቤተ ክርስቲያን ጥንታዊ ገዳም ነይሩ ካውድማ ኩለና አብያተ ክርስቲያናትን ተወድማተለዋ በየወዲት ጉዲት ዘመን ካውድማ በግራኝ መሐመድ ወረራ ጊዜ ተወ ማለት ተፈራሪሱ እይዙ ታወት ቤተ ክርስቲያን እዚ ታወት ግን ለወረሽ አይቱ ንቁሃ ዝኾነ ዘ ክርስቲያን እቲ ታወት ካብቱ ፍርስራስ ተድሒኖም ላውታወተ ማርያም ደሪቦምዎ انت قلقل صنيحو او تاوت مريم تدريون تقلقل صنيح ጥንታዊ ቤተ ቅዱስ ገብርኤል ታወት ድሕሪ ጊዜ አቦ መላሐ ኃይለ ሥላሴ ራስ መኮንን ወልደ ሚካኤል ይባሉ በመስፍንነት ናብ ትግራይ ተሸይሞም መጽዮም ቤተ መንግስትነት ኣብ ሐውዜን ገይሮም ኣብ ሐውዜን ሓደ ሜቲ መንፈቂ ብለም ሓደሩ እንትኸዱተለው ታባ አዝርስ ገጸ በረከት ማስታወሻ ታወት ገብርኤል ሃውን ኢሎም ካብዛ ዓዲ ስልጣኖም መኸተ ገይሮም ታወት ቅዱስ ገብርኤል ካብ ቦታና ወሲዶም አዝለሲ ሒዞም ነጢቆም እንትኸዱተለው ኣብ ገርዓልታ ኣብ አውኔት ዝበሃል ቦታ ዕሪፎም ይባል ምሰዕረፉ ግን ከልዕልዎ ተወሉ ኣብይዎም بالتوابيم جن نكهنات حوزين تلاقيهم كهنات وبوتاتنا نكهنات حوزين ما تصيركم صلاتي مهلا يجركم تاوتوا زي على علكم سنينا خمت لهاكمنا إلهمهم أكتمنا حوزين أو مهلان صلاتي الجيرهم على علم حيزهم كيدهم زبل تاريخ الله مالتي بالكود جن أبي هرر أبي دلسي أبي هرر تخيلهم هو كل بجبريل زبل سمه وموت تتخيل الكل سلزي كل بجبريل ማን መዝረስና ሐውዜን ታወት መኻኑ ዓለም ሙሉ ይዝፈልጦ ማለት እዩ ሽምባን ህዝብና ህዝበ ክርስቲያን ትግራይ ሊቃውንት ቤተ ክርስቲያን ትግራይ የሆነይ ናይ መንግስት ሰራሕተኛታት ናይ ወረዳና ባህል ቱሪዝም ይፈልጥ ናይ ዞዋና ባህል ቱሪዝም ይፈልጥ ናይ ክልል ባህል ቱሪዝም ይፈልጥ ታሪኹ ማለት እዩ ናይ ሐውዜን መኻኑን ቁልብ ታወትና ማለት እዩ ስለዚህ አው ኸይዱ ግን ተአምራት ከም ዝፍጽሞ ነበረ ተአምራት ይሰርሕሎ ማለት እዩ ሐዚ بدحريو تتاوت مسكده እንዲያው እኳይ ኣብ ሀረር ከተማ ሓደ መንደር ሐውዜን ኢሎም ሰይሞም ይባሃል ማለት ቶም ንጉስ ተማ ራስ ማለት እዩ ስለዚህ ካሊ ባር ታወትና ካልከደስ ኢሎም ሐዚኖም እዚ ሐውዜን ከተማ ሐውዜን ካሊ ካቤተ ክህነት ተፍቂዱት ጽላት ናይ ገብርኤል ዝሕዝን ግልገለልና ታወተ ገብርኤል ተፈቂዱ መጽዩ ህዝረሲ ማቆያ ለግዚኡ በመጠኑ ማለት ህዝቡ ሕር ስለዝነረ በመጠኑ ዝሕዝን የናና ቤተ ክርስቲያን ሰሪሖም ህዝረሲን ተሰርሕዎ ተለው አውዝ ቦታ እዚ ትኹዕትዎ ተለው ሰረት ናይ ንዋየ ቅድሳት ምልክታት ብላይ ጽንሃ ጻህለ ጽዋ ወዘተ ንዋየ ቅድሳት ኣብ ውሽጢ ተረኺቡ እዩ ማለት እዩ ኣብ ውሽጢ ተረኺቡ እዩ ስለዚህ ቤተ ክርስቲያን ምንማሩ ሰሮት ይረአሎ ንዋየ ቅድሳት እውን ተረኺቡ እዩ ማለት እዩ ስለዚህ እሞ
ንሕና ሕዝዳ ይኹን ታወት ያለውና እምበይ ትጣንታው ቦታወትና ልኽምለሰልና እዩ ምኽንያቱ ትግራወት ሰብ ቅርሲና ሰብ ታሪኽና ቅርሲታትና ሰብ ታሪኽና ሃለና ግን ታሪኽና ይንሕልን እሞ ታሪኽና ልኽንሕሊ ያው ክንደይ መጻሕፍትና ክንደይ ቅርሲታት ናትና ናገዳምናት ይኮንና ካሊ ቦታታት እውን እላተዘረፉ እዮም ልኸድለው እሞ ሕዚ እውን ጥንታዊ ዝነበረ ቤተክርስትያን ታወትና ልኽምለሰልና ኢና ዞም ሚድያታት እዚኣቶም በዓልቶም ምግባረ ሰናይ ተላዒሎም የቃልሕዎ ኣለዉ ታወትና ናወትና በዓልትና ምዃኑ ላብ ነበረ ይመለስ ዝብል ምሕፅንታ ይንዮ ማለት እዩ ላብ ነበረ ይመለሰሎም ላበለ ይልም ሕፀን ለህዝበ ክርስቲያን ስለዚ ንሕና እዚ ቦታ እዚ ታሪካዊ ቦታ ናይ ቅዱስ ገብርኤል ማይ ጸሎት 4 ፍልፍል ማይ ጸሎት ኣሎ እዚ ማይ ጸሎት እዚ ካብቱ ቤተ መቅደስ እዩ ነቁማት ማለት እዩ ምንጩ ዓይን ማዩ ካብቱ ቤተ መቅደስ እዩ እንዲያው ናይ ቅዱስ ገብርኤል አስሓይታ ያህል ማንም ያህል ቃትሪ ይኹን ለይቲ ይኹን ብሙቀት እዩ ማይ ውዒ እዩ ማይ ፍሉሕ እዩ እዚ ስለዚ ክንደይ ሕሙማት ክንደይ ተጸረው ልመጹ ሕሙማት ለድሓነ ታሪካዊ ቦታና እዩሞ ቦታና ከነኽብር ህዝበ ክርስቲያን ዋልድባና ቁልብና እዚ እዩ ማለት ዝገዳም እዚ እዩ ማለት ቁልብና ዝገዳም እዚ እዩ ታወትና እውን ልኽምለሰልና ማልከቻታት ይገብርለው እዮም በወረዳ ቤተ ክህነት ከረስከትና መንበረ ጵጵስና እዞም ኣሕዋትና መድያታት እውን ይገብርለው እዮሞ ቁልብና ለወልናዮ ሰማዒ ስለ ዝኾነ ታወትና እዚ ከነኽብሮ ኣለና ኣብ ወርሒ በዓሉ ኣብ ከረ በዓሉ መፂና ሕዚ እውናይ ልኹሉ ዝኣክል ቤተ ክርስቲያን ዘመናዊ ዝኾነ ቤተ ክርስቲያን ልኽንሰርሕ እቅድ ይትልምየሎ ወረዳ ቤተ ክህነትን ናይ ገዳም ሰበካ ጉባኤን ስለዚ ኩሉ ህዝበ ክርስቲያን ኣብ ከተማ ዘሎ ኣብ ትግራይ ዘሎ ብምሉእ ኣብ ወፃኢ ዘለው ዲያስፖራታት ይኹን ማንም ይኹን ኩሎም ኣዝለሲ ልሕግዝና መፅዮም ንዋዮም ኣዝለሲ ሃፍቲ ንዋዮም ኣውዚ ልኽዕርፉ ጸበሉ ቃል ኪዳኑ ተኻፊሎም በረከት ልኽረኽቡ መጸዋዕታና ነቕርበለና ስለዚ እግዚአብሔር አምላኽና ለሰዓቱ እዚ ለፈጸመና በዓሉ እዚ ለርእየና እግዚአብሔር አምላኽና ተበኸበረል ተመስገነ ይኹን ለዓመታ ከምዚ እውን ኣዝለሲ ከም ገርና ነውዕሎ ይግበረልና ሕፅር ብዝበል መልክዑ ሰብ ይሃፅፅሎ ዘመጋይሽ እውን ይሃፅሎ እምበር ስለ ናይ ቅዱሳን ታሪኽ ናይ ቅዱስ ገብርኤል ብንእሽተይ ደቂቃ ክፍጸም ስለ ዘይኽእል بسوفيحو جزية بنترخونا خالي جزية كنا ما هرينا مو للما عالتجن أو زي أخلنا زبلي زلنا مالتايو ጸጋታትና ኣብዚ መደብ ታሪኻውን ባህላውን ሃፍትታት ተፈጥሮን ሰራሕ ሰብን ዝኾኑ ጸጋታት ትግራይ ብስፍሓት ክድህሰሱ እዮም እዚ መደብ ኣብ ሕቑፊ ትግራይ ዝርከቡ ኩሎም ጸጋታት ንዓለም ብምልላይ ወሓዚ በጻሕቲ ዓዲ ወይ ድማ ሃወስቲ ክወስኽ ብምግባር ኣብ ኩለ መዳዊ ዕቤት ትክልል እውን ተወስተዋጽኦ ከበርክትን ተረባሕነት ሕብረተሰብ ከዓብን ዝኽእል እዮም لومي مسرت بروح صباحنا لومي تلفزيون